أنفي استراتيجيوي لمعات حنت هاجر بتكل مسرح زقمت علامة كوقع سأل شتو أبسلدا جزية سفر مدب وتن سرحن دك زرزراتن بمرأي نايت جبارك ومنو أمت كتفلت إكال نبترأين مبصح زتحنت مدبات سرحن متجبار كاب حسابنا كورقت مريت تنكيفو جبراون تجبات انفرك بزغلجن كبرتات سرح بالعل بقعات مزت القوميو نسبقون نجراون تسقطات بموهاد نابلعل بقعد صغير حيال ودابي كم كنمخونتي حتت ودابي كابت زنا أسنا بتزعبي كابت زقللنا بزرقاقن استحلالخن مدب سرح كدي بزقل مسالل بمخانو عقمي مالن عقم السبن بموهلال موياون كيلاون حيل بمسسان نزلاق معبالك كورنع مقيرو يخنصن مدرخ بمدرخ قصات بقصات فريو كتشبت زقل عبي برهان تسفا يفتلن ኤርትራ ኣብዚ ሓለፈ ዓመታት ሰብኣውን ነገራውን ጸጋታት ብምውላል ናብ ሰፍሒ መደባት ልምዓት ከብጽሑ ዝኽእሉ ትሕቲ ቅርጽታት ብምውዳድ ንሓድሕዶም እናተመላልኡን እናተኣሳሰሩን ዝሰርሑ ጽላታት ብምህናጽ ኣብቲ ከም ሃገርን ህዝብን ናይ ምህላውን ምቕጻልን ቀውጢ እዋን ምስ ኩሉ ከቢድ ብድሆታት ናይ ልምዓት ባይታ ኣንጺፋ ትርከብ ነቲ ንኹሉ ልምዓታዊ መደባት ቀንድን ኣገዳስን ዝኾነ ህላወ ማይ ንምውሓስ ዓብዪ ወፍሪ ክትገብረሉ ጸኒሓን ኣላን ካብ ቀንደን ዓበይትን ሸቶ መደባት ልምዓት ምርጋጽ ውሕስነት መግብን ኪኒኡን ዝኸይድ እዩ ምህናጽ ናይ ዞም ስትራቴጂያውያንን ዓበይትን ዲጋታት ኤርትራ ኸኣ ናይ መቐይሮ እምነ ኹርናዕ ግደ ኣለዎም ማይ ብተኻእለ መጠን 100 ንጥቀመሉ ኣለና ክንብል ምእንቲ ቀዳማይ ነገር ትኽዳሎ ዘለዎ መሬት ብስፍሓት ደረጃ ክዳሎ ክእል ኣለዎ أو عمد حدا مهرتي دا يكون خلت مهرتي بوحده 3 مهرتي نتولوهم كلا لنا معريو ناي مسبحين من ربحين كبتي تلبقي عقمال وين أبقمت عتيناهم تكملوهم كلا لنا سلازي تي هجد سرح له ذلو خاب كركبت ناوي قص كاخد زرقح تخيل يكازن عشتو نايب على القرصات نايب على الفانقو على القدر دلو حسمتاتن راياتاتن تماي كتقوملو حدش تكنولوجيا قطعاتاتو الى لك نحرشان نحركون كتقوملو ولاتن ستن صريتن وين بحدش تكنولوجيا ناب تقلقالي كان تقرب كخون كخيل تي مربب مزرقح طراي ديكونه نعود دليا كاصعات ممنقوي معريو خيدالو من البات مسملك انا مريت بسحبت وجرافيتي تقيمكا نعدلا مسمرات كاخت قاللو تخيل تخون بوز فطر حيلي مسنو irrigation وغندنا بمسنو او حرشات صغاغر تقيمكا نزل ود خمزين تخون تي سرعت ناي مبصصحن عدلان كوادد كيلالو اذا هو وادد صنحن اتيوم زغود لنا مسرتاوي النجارات عم ملأن اتي انجيزي ناب زحايشن ناب تزبرخن اندامصانا نخيس لزلنا اكندي عامتاوي كاب زناب تصبيخا حرشاوتوت مكنوان وكا مكاب ناي مسنو وكا ناي زي مسناوي زو تاشمو اكايركا حرشاون فتاتا اكايركا اتي اتوت مخباتي تي علامه قدم لدته كريستوس 2900 عامت عالم زفلمه هنص ديغاتات زاغيت بدرجه عالم لعلي 46 ديغاتات امزغب سفيرن يركبا 73 مئتاويت نايزن ديغاتات
أبز حلف 5 عامات كم سهانس أدما سندات عالم لخي كوميشن ديغاتات يرغاغص دارغا أبلع الفرقي أفلاغات وحيزات عالم 15 متر بالرخا زلو ديغات هاني سو خمس ركب يفلط أب سفحة عبيت ديغاتات ماي نلمعات مسناو حرشا ناقربوت زبيتاون اندسترياوين معلا ممنጫው ማያዊ ጸዓትን ካልእ አበርክቶን ይገልግል ሃገራት ንረብሕን ማእከል ዝገብር ፖሊሲ ልምዓት ብምሕንጻጽ ኣብ ህንጸት ዲጋታት ሰፊሕ ወፍታት ከም ዘካይዳ ይፍለጥ ልዕሊ 365 ዲጋታትን ረሃያታትን ሃኒጻን ኣብ ምህናጽ ትርከብን ኤርትራውን ሓንቲ ካብተን ኣብ ምዕቃብ ማይን ሓመድን ብልዑል ትኹረት ዝሰርሕ ሃገራት ምዃና ኣብ ባይታ ዝንጸባረቕ ዘሎ ንጥፈታት ይምስከር ማይ መሰረት ምዕባለ ما نمزي كحدون دي ما عندي حزي بالكا تي لمعت تقوسي مالتي بفلاي كا زنا من عبال ذركبها هاجرات كمان هذا مسألة وحسنت النقبي تراجع صوين كا وكل ما يكل وكالو هنا تن كرامات نراقبن ماي والسناتين ولا كا أبحث روان بزح ماي يهرم تي زرقة حسلة زي ولا بجزء مو حزب ولا جزء زي صنع كل جزء أبغاتنا زي ما حرصت زلوس أنا حنت ماي داول يوم كل جزء زي مارور أنت ما تعجزي بس صحيح أنت ما يسلم سؤنو بقول بقى شوتن بقول بقى بس أنت أخلي هذا مريت كارلو ما يزوح لنا له ما نحر كم ذا نحس كإلنا جن مريتنا إحنا لما عن كينا ما يجي مريتنا إحنا ما يخافات مصوص غيرنا أقول عند السرحات بس ناي تريد ديو ناي زرعتي نابع اندستري مغير دي جلز بار كله تقبر تخيلها زي كم أبنا الدماء زي حجاب كابي ديجا لقون ديجا مسلمين زي زلوا ناي لمعات مدبات ريخمو له زي بنقص متانيو زلنا زي أبكر كبتنا تحسب كان كاجين بعبس كيلها تحسب معناته زلك هاي بزيح كسرحة كاب بزيح كجلابت كسر صغير هزيو سفي عدلات لك أنا أبنا تعب كركبت أتي أبكر رباط رح كلمة علنا على لينا زلنا مريت أبكاب أفين بول كل تشيء هكتار له أب كابي حملايت شو عتشين كل 200 هكتار لنا أب تحت دقة كابي كركات 320 هكتار له تجمعيرو ذي 13 هكتار تخونا له أنت دا كينوهم كديناون يتعدنا مريت له هذا المعنى تروح كمان تدلاديلو تمداميدو نابلمعات تباغس زلو عزيز سفيحنا حرشا خابتات تجاميرو له سلازي مريت أو على مليون مريت سجم يلنا ما يطرح قدلي ما يكا زحزنا عندنا ما يكا حجي أخل ما يلنا سلازي نابلمعات مزح استكفى كنا عوتون وخيرنا أب بولكي أول كحرصت ما يتخاون تحت ديجا زولونا لمعات مدامات علين الحريقة بكركبات أبتي تحت ديجا عند حوريتك تواوز زولو جبار بتان اشتاع عمام زولو معوز زولو مريكتري هلا زي حجوسي بتاعم زي حجوس نعو خينو نسدرا بيتو خينو نتعدى قوان كقرب خيلي كذي بنوس عقم زبا مال الحرب أوفرتن عقمنا منقسن كتل معه الكام وخا عزيز سفح زوانا وتا سفحنا لمعات مدامات كتقبلت خيلها حمالتي نهاجراوي تشارتر سعيبو زرقاقن استدقاقن مرحا ماكرو بوليسي نبهرياوي تصقاتات بحفشا نمخعبات تحسو مايك أب فلاي بزرع على بقعات نمتقام نايك قدامنت بوتا يحز هلاو ماي نخلهم قبل علم مريت زنورو هيوتاويان فطرتات مسرتاون أقداس نابر اسم خانو قبل معات محبر قوت أبا حبرت سب ناي امنا مآزن بوتا كم زحز دما أتسنة دي حبل كابتقن دي تقمي نزسته صريتن حليفو نن بينهم صلاتات بحفشا نحرشا اندستري هنصا قمماوي سراحاتن كالوت أقدستن نطفتاتن مسفحون هلاو ماي كم قدم خونت يقرب هلاوي بقعن أخولن ماي ترايقن أخالي يكونن وحلول محدرا بهرياو منش ماي مزيهلو ناب سفيح قطبا وعبيت كسقاقرن ممحياش عينت هوت حبرت سوات كالرقاقصن أي كأدن كموخن دزخوني ماي كموحس هيوتن زلاقي لمعتاوي مدباتن عزوز أقالبون لعل تقداسنتن كوها ويكبا بمقبير إسخا مخال
ወይ ውሕስነት መግቢ ምርጋጽ ካብ ዓበይቲ መትከላት ስትራቴጂ ልምዓት እዮም እቲ ምርጫና ሕጂ እንታይ እዩ እዚ ዝሓልፍ ዘሎ ማይ ገለ ክፋልናቱ ከዚንካ ናብ ልምዓት ምቕያሩ ስለዚ ንመጽናዕቲ ዝቐርብ ብድሆታት እንታይ እዩ ማይ ኣበይ ትኽዝኖ ክንደይ ዝኾን ማይ ኻ ክትሕዝ ትደሊ ክንደይ ዝኣክል መሬት ኻ ከተልምዕ ትደሊ እዚሳት ኩሉ ኣብቲ መጀመርያ መጽናዕቲ ዝደሰሲ ማለት እዩ ብዙሕ ግዜ መጽናዕታት ተገይሩ ነይሩ እዩ እቲ መጽናዕታት ከም ዝበልኩኻ ዲጋ ቤት ትሰርሕ ዲጋ ኣብ ማእኸል ሩባ ዲኻ ክትሰርሖ ወይ እስካብቲ ሩባ ኣሊኻ ኣብ ካልእ ሩባ ዲጋ ምስራሕ ከም ኣማራፅታት ይወዳደር ዝኽእል እዩ ምክንያቱ ኣብ ማእኸል ዲጋ ትሰርሖ ኣብ ማእኸል ሩባ ትሰርሖ ዲጋ ናብቲ ፀገማት ኣለዎ ኣብቲ ዲጋ ኣሊኻ ኣብ ካልእ ሩባ ክትሰርሖ ከለኻ ከዓ ብልጫታት ኣለዎ ሕጂ ኣብ ሩባ ባርካ ኣበናይ ከባቢ ከመይ ዓይነት ዲጋ እትሰርሕ እቲ ወሳኒ ብዙሕ መጽናዕቲ ዝወሰደና ኣርእስቲ እዩ ነይሩ ማለት እዩ መደባት ልምዓት ብምዕቃብ ሓመድን ማይን ይክውን ዝኸውን ማይ ሓደ ካብ ክቡር ባህርያዊ ጸጋ ብምዃኑ ከዓ ብክብሪ ክስራሓሉ ግቡእ ዘይኮነ ግዴታ እውን እዩ ምክንያቱ ኣብዛ ክልተ ሲሶ ብማይ ዝተሸፈነት ፕላኔት እቲ ንኣገልግሎት ወዲ ሰብ ዘይውዕል ማይ ማለት ኣብ ባሕርታትን ውቅያኖሳትን ዝርከብ ጨዋ ማይ 97.5 ሚእታዊት ኣቢሉ ይበጽሕ ወዲ ሰብ ክትቀመሉ ዘይክእል ኣብ ሰሜናውን ደቡባውን ዋልታ ዝርከብ በረድ ማይ እውን 1.79 ሚእታዊት ስለ ዝገማገም እቲ ወዲ ሰብ ክትቀመሉ ዝኽእል ጽሩይ ማይ ባዶ 8 ሚእታዊት ኮይኑ ንሱውን ካብ ኣፍላጋት ቀላያትን ትሕተ ባይታን እዩ ዝርከብ ኣብ ርእሲ እውን ዓመታዊ መጠን ዝናብ ጂኦግራፊያውን ስነ ምድራውን ኣቃወማን ንሃብትን ድኽነትን ማይ ይጸሉ እዮም ምስ ዘየቋርጽ ተደላይነት ማይ ዓጻጻፊ ቁጽሪ ህዝብን ምስፍሕፋሕ ቁጠባዊ ጽላትን ቁኑዕን ውሕሉልን ምሕደራ ማይ ምኽታል ካብ መተካእታ ዘይርከቦ ቁኑዕ ምርጫ ይውሰድ ኣካል ምድረ በዳዊ ሳሕል ኣፍሪቃ ዝኾነት ኤርትራ ምስተን ትሑት ዓመታዊ መጠን ዝናብ ማይ ዝረኽባ ሃገራት እያ ትስራዕ ዓመታውን ዘየቋርጹን ወሓስትን ኣፍላጋትን የብላን እቲ ዝርከቡ ናይ ዝናብ ትሕዝቶ ማይ እውን ዘይስሩዕን ሓጺርን ተለዋዋጥን ምዃኑ ናይ ገዛእ ርእሱ ኣሉታዊ ይጽልዋ ኣለዎ መብዛሕትኡ መልክዕ ምድሪ ኤርትራ ናይ ኻውሕ ባህርያት ዝውንን ብተኸታታሊ ምስ ዘጋጥም ዝነበረ ደርቂ ምብራስ ኣግራብ እውን ንትሕዝቶ ናይ ዝናብ ማይ ኤርትራ ናብ ዝተሓተ ደረጃ ኸውርዶን እተን ዝርከበን ናይ ዝናብ ማይ እውን ልሙዕ ሓመድ እናባሕጎጓ ናብ ስንጭሮታት ክበኽና ዝዓግተን ኣይነበረን ስለ ዝኾነ ከዓ ጠለባት ማይ ሕብረተሰብ ኤርትራ ዳርጋ ዝበዝሐ ካብ ዒላ ይምለስ ነበረ ትሕተ ባይታ ዘይሃብተመ ካብ ዒላ ዝርከብ ማይ ትሕዝቶን ብቕዓቱን እናንቆልቆለ ክኸይድ ናይ ግድን እዩ ንምህብታም ትሕዝቶ ትሕተ ባይታዊ ማይ ዝተፈላለዩ ዓበይቲ ግዜን ዓቕልን ዝሓቱ ስራሓት ይጠልብ ዜጋታት ጽሩይ ዝስተ ማይ ክረኽቡ መሰሎም ብምዃኑ ከዓ ነቲ ስራሕ ክብደት ይውስኸሉ ነቲ ዕማም ድማ ዝያዳ ሓላፍነታዊ ይገብሮ ሰፊሕ ጎላጉል ኣብ ዝውንን ቦታ ሕርሻ ኣብ ዝርከብ ምዕራባዊ ዞባ ኤርትራ ትሕተ ባይታዊ ማይ ንምህብታም ካብ ዞባን ኡሶባን ናብ መምሕዳር ከባቢታትን ዝወርዱ ዝተፈላለዩ ናይ መጽናዕትን ዳህሳስን ስራሕዮም ተበጊሶም ኩሉ ግዜ ኣብዚ ከባቢ ዝሰፍሐ ናይ ሕርሻ ቦታ ከምቲ ኩሉ ሰብ ዝርድኦ እዚ ንሕና ዘለናዮ ዞባ እቲ ቀንዲ ናይ ሕርሻ ብሉፅ መሬት ዘለዎን ብዝናብ እውን ሃብታም ዝናብ ዝረክብ ክረምታዊ ዝናብ ዝረክብ እዩ እዚ ንሕና ከዓ እዚ ግድን ክንጥቀመሉ ስለ ዘለና መንግስቲ እውን ጠመቱ እዚ ዞባ እዚ ዝዓበየ ናይ ልምዓት ፕሮጀክትታት ይኹን መስናዊ ይኹን ብክረምቲ ዝብል ንኩሉ እዚ ከባቢ እዚ ጠመተት ዓብዪ ናይ ሕርሻ ቦታ ኣብዚ ሃገር ዝበሃል እዚ ቦታ እዚ እቶም ኣቐዲሞም ካብ መጽናዕቲ ዝተዋህለሉ ሓበሬታ ምስ ግዜን መድረኽን ብምትዕራይን ብምዕማቑን ትሕዝቶ ማይ ንምዕባይ ዝኽእሉ ዓበይቲ ናይ ስራሕ ውጥናት ተሳኢሎም ምዕቃብ ማይ ናይ ቀዳምነት ዕማም ምዃኑ ብምእማን
ነቶም ኣብ ማክሮ ፖሊሲ ከም መትከል ዝሰፈሩ መርሓ ብቕደም ተኸተል ንትግባር የተዋደዱ ስግር ትሕተ ባይታዊ ማይ ብምህታም ፈለግ ብምዕጋትን ናብ ሓደ መዓቅብ ብምእላይን ዲጋታት ብምህናጽ ራያታት ብምስራሕ ከትርን ዛላን ብምዝላይ ብቐጻሊ ማይ ክዖ ብምፍዋስ ውሁድን ህዝቢ ዝማእከሉን ወፍሪ ልምዓት ማይ ተሰሪሕሉ መንግስቲ ኤርትራ በቲ ዝሰኣሎን ኣብ ባይታ ክትግብሮ ዝጀመረን መቓን ልምዓታዊ መደባት ድሕሪ ናጽነት ኣብ ውሽጢ 4 ዓመት ሰራውር ድኽነት ንምምሓው ብማሕበራዊ ሕውየት ናብ ቁጠባዊ ማዕባለታት ክደፍኦ ዝኽእል ትሕቲ ቅርጺ ከደላድል ኪኢሉ ካብ 1993 ክሳብ 1997 ቁጠብኡ ብምዕባይ ኣብ ሰፊሕ ከባቢታት ኤርትራ ኣብ ጽላት ትምህርቲ ጥዕና መጓዓዝያን መራኸቢታትን ልዕሊ ኩሉ ኸዓ ቀረብ ስተማይ ብሩህ ተስፋ ወሊዑ ንመንፈስ ርእሰ ተኣማንነት ዝዕዘዝን ዘሕይልን ኣተሓሳስባታት ኣብ ነፍሲ ወከፍ ዜጋ ብምስራጽ ኣብ ጎደና ምርግጋጽ ውሕስነት መግቢ ዝወስድዎ ብፈለምቲ ስጉምትታት ጉዕዞ ጀሚሩ ብልጭታ ተስፋ ልምዓት ድማ ጻት ንጻት ተራእዩ ፋና ስራሕን ጻዕርን ኣብ ምድሪ ኤርትራ ድምቀት ወሲኹ ካብ 1998 ክሳብ 2000 ዓመተ ምህረት ብዶብ ተመኽኒዩ ዝተኻየደ ወራር ነቲ ብጽቡቕ ኣንፈትን ብዘተባብዕ ስጉምን ተበጊሱ ዝነበረ ማሕበር ቁጠባዊ ህይወት ሕብረተሰብ ኤርትራ ብሓፈሻ መደባት ልምዓት ከዓ ብፍላይ በኣሎታ ጽልይዎ ኩናት ከቢድ ዋጋ ዝሓትትን ሙሉእ ኣቓልቦን ትኹረትን ዝገዝእ ብምዃኑ በቲ ሓደ ምምዝባል ህዝቢ ካብ ቦታ ልምዓት እውን ስለ ዝኸትል በቲ ካልእ ንፍጥነት መደባት ልምዓት ዓጊቱ ክዕንቅፎን ንድሕሪት ክመልሶን ድማ በቲ ካልእ ተራእዩ ዋላ እኳ ኣንጻር ኩሉ ማዕበል ዝካየድ ሓያል ናይ ስራሕ ቃልሲ እንተነበረ እቲ መድረኽ ናይ ገዛ ርእሱ ስምብራት ገዲፉ ይሓሊፉ ዝተበገሱ ክቋረጹ ዘይተበገሱ መደባት ክውንዘፉ እውን ኣገዲድ እዩ ፍሩዋርሳይ ከኣሉ ኢሉ መንግስቲ ወኑ ወኑ ምክንያቱ በዚ ሰራዊት በዚ ኣፍራይ እዩ ዘልዮ እቲ ሃገር ጥራይ ደሞዘኛ ይኮነ እዚ ደሞኛ ስለዘይኮነ ሕጂ በዚ ወፍሪ ተልክያ እንዳጎየ ይድጎይ ምክንያቱ ንምዕባለ ነቲ ሃገሩ ይደልዝ ሰብዚ ከምኡ ስለዝኾነ ሰብዚ ኣብቲ ስራሕ ኣብ ኩሎም ወፍርታት ዝተገብረ ኣብ ኩሎም ዞባታትና እቲ ግቡእ ክፍጽም ዝመፀ ዋርሳይ ንብሎ እቲ ኣገልግሎት ሰሪሕ እዩ ፈጺምዎ እዩ ተዓዊትሉ ኢኻ እቲ ስራሕ ዳሕራይ ዝቐጸለ ነዊሒ እቲ ግዜ እውን ዘይገበርዎ ጸላእትና የለን ዘይፈሓተርዎ የለን ዓናን ንምሕቃቅን ካልእ ምስተፈላለየ መንገዲ ብኻልእ ምሕቃቅ ምስ ኣበናዮም ዘይገበርዎ ዘይፈሓስዎ ንሕብረተሰብና የለን ንመንእሰይና ብፍላይ ካልእ መንገድታት እንዳፈጠሩ እዚ መንእሰይ እዚ ግን ኣይተታለለን ኩሉ እዚ መንእሰይ እዚ ሕድሪ ናይ ብፆቱ ሕድሮት ሕድሪ ናይ ከባቢኡ እናረኣየ ከይፀኒሑ ንቕሓት ዝፈጠሩ እዩ ዝኸዓ ሕጂ እቲ ፀንሐ ኣቐዲሙ ፀንሐ ንቕሓት እንዳገበረ ፖለቲካ ድዩ ካልእ ድዩ እንታይ እያ ኤርትራ ብሄንያ መፅያ ናበያ እንታይ እዩ እቲ ዕላማ መን እዩ ዋናኣ ኤርትራ ስለ ዝፈልጥ ዝኾነ መንእሰይ ናይዚ ኤርትራ ኣይተታለለን እግሪ ዝኸይድ ዘሎ ስጋብ እዚ ሕጂ ዝኸይድ ዘሎ ወፍርታት ዝኸይድ ዘሎ ድማ ዓበይቲ ወፍርታት ኣብ ኩሉ ኤርትራ ሙሉእ እሱ እዚ መንእሰይ ትግብሮ ዘሎ ግዜን ዕድልን በሊዑ ዝተዛዘመ ኩናት ንሕጋዊ መዓልብኡ ኣብ 2002 ብይን ምስ ተዋሃቦ እውን ኣይተተግበረን መንግስቲ ኤርትራ ጅሆ ናይ ኣይ ኩናት ኣይ ሰላም ካብ ምዃኑ ወፂኡ ብኡ ንብኡ ናብ ሰፋሕቲ መደባት ልምዓት ተመልሰ ምዕራባዊ ዞባ ኣብ ምዕቃብ ሓመድን ማይን ብሓፈሻ ኣብ ምህናፅ ከዘንቲ ማይ ከዓ ብፍላይ ዓብዪ ትኹረት ካብ ዝተዋሃቦም ዞባታት ኤርትራ ሓደ እዩ ነይሩ ኣብ ህንፀት ትሕቲ ቅርፂ ብሓፈሻ ኣብ ምዕቃብ ማይን ሓመድን ከዓ ብፍላይ ድሙቕ ኣሰር ዝገድፉ ህንፀት ዲጋታት ተሓንፂፆምን ቀልጢፎም ተበጊሶምን እቲ ኣብ 2002-2003 ዝሰረኣየ ዋሕዲ ዝናብ ኣብ ሰብን ጥሪትን ዝፈጠሮ ኣሉታዊ ስምብራት ቀሊል ኣይነበረን እቲ ማይ ናይ መሓዝ መደብ ካብ ንሰብን ጥሪትን ዝስተ ማይ ምቕራብ ሓሊፉ ናብ ዘመናዊ መስኖኣዊ ሕርሻ ዝወስድ ክኸውን ከዓ እዋኑ ዝጠልቦ መደብ እዩ ነይሩ ልዕሊ 70-80 ሚእታዊት ብሕርሻ ዝናበር ህዝቢ ኤርትራ እቲ ኣብ ጽቡቕ ቀውዒ ዝርከብ ምህርቲ ካብ 60 ሚእታዊት ጠለብ ንላዕሊ ክሽፍን ዝኽእል ስለ ዘይኮነ ንምዝያድ ምህርትን ኣብ ዝናብ ክረምቲ ዘይሕፀር ሕርሻዊ ንጥፈታት ምሕሳብን ድማ ግድነታዊ ይኸውን ካብ ወርሒ 11 ናይ 10 ስጋብዚ ወርሒ 2 ናይ 2019 ኣብ ድፋዕ እዩ ናይ 10 ዓመት ዝኣክል
ልኡላውነት ንምውሓስ ተባሂሉ ከባቢ ሸሸቢቲ ነይሩ እዚ በዓል ማተወዳእ እንድክእል ኩሉ ተዘርጊሑ ሒዙ ነይሩ ኣብኡ ከሎ ከዓ ዝተፈላለየ ካልእ ንጥፈት ተልዩ ንህዝቢ ድሕገዝ ይኹን ካልእ ክሰርሕ እውን ፀኒሑ ልዕሊ ኩሉ ከዓ ንድፍዓትና ንምውሓሱን ምሻሎ ክሰርሕ ፀኒሑ ድሕሪኡ ግን ሓደ ጥሙር ታዕሊም ንምክያድ እዩ ኮርመናዓት እዩ ድሕሪ ታዕሊም ምክያዱ ግን ወርሒ 11 ወርሒ 4 ናብዚ ሕርሻ ናይ ከርከበት ኣብኡ እዩ ኣትዩ ንልምዓት ተባሂሉ ኣብኡ ከዓ ንዓመትን 6 ወርሕን ስጋብ ዝሕጂ ዘለናዮ ግዜ ትንጥፈታት ኣብ ዝተፈላለየ ናይቲ ዝለምዕ ናይ ፀሃይ ንበሎ መጠርናፍ ምእካብ ንበሎ ምሕፋስ ናይ ትምህርቲ ንበሎ ኩሉ ክነጥፍ ፀኒሑ ኣብ ዝተፈላለየ እቶም ኣብኡ ዘለዉ መራሕቲ ስራሕ ዝበሃል ናይቲ ቦታ ብዙህቡኻ ብስምምዕ ብወኒ ብድልየት ምሻለካ ትንጥፈታት ክካይድ ፀኒሑ እዚ ማይ ኣዋሊልካ ሓደ ዓብዪ ዝኾነ ማይ ኣዋሊልካ ብኡ መንገዲ ከዓ ኣብ ረብሓኻ ክትጥቀመሉ ንምኽኣል እንዲ ስለዚ ኩሎም ቶም ኣብ ናይ ከርከበትን ዘለዉ ግራተወቲ ኣቐዲሞም ካብ 2014 ጀሚሮም ካብ 12 ጀሚሮም ክሳዕ ዘለናያ ግዜ ብፍላይ ከዓ ኣብ 2014 ኣብ 2013 እቲ ትሕቲ ቅርፂ ናይቲ መሬት ኩሉ ተዋዲዲ ትሕቲ ቅርፂ ናይቲ መሬት ኩሉ ተዋዲዲ ኩሉ እንቲ መሬት ተሓሪሺ ብኡ መጠኑ ናብ ሓደ ውሱን ከፊል ናይቲ ቦታታት መስመራት ናይ ማይ እንተዘርግሕ እዩ ኣብ ውጭ ናይ ዘለናያ ግዜ ወይ ከዓ ኣብ ውጭ ናይ ዘለናያ እዋን እንድሕ ኮይኑ ግን ዓበይቲ ቱቦታት መፅኦም ኣለዉ ዝርግሐ ናይ ማይ ወይ ከዓ ብኡ መንገዲ ከዓ መስመራት ናይ ማይ በዓል ድሪብ ኢሪጌሽን ወይ ከዓ ሲንክለር ካልኦት እዞም ዓበይቲ ቱቦታት ብኡ መንገዲ እዞም ዓበይቲ ዲናሞታት እዞም ጉዳያት እዚኣቶም ይዋደዱ ኣለዉ ኣብ ምዕራባዊ ዞባ ልምዓት ካብ ጽባሕ ናጽነታት ሒዙ ዝተበጋገሰ ምጡናትን ሓጸርትን መጽናዕትታት ይካየዱ እኳ እንተነበሩ ነታ ቀዲሙ ዝወፀ ፖሊሲ ምሕደራ ማይ ንምትግባር ብሰፊሑ ተበጊሱ ምህናፅ ዓበይቲ ዲጋታት ካብቶም ቀዳምነት ዝተዋህቦም መደባት ስራሕ ተሰርዑ ምህናፅ ዲጋ ምዕራባዊ ዞባ በቶም ብኣፈናዊ መጽናዕቲ ተለልዮም ዝነበሩ ጀሚሩ ኣብዚ እዋን እዚ ዲጋታት ፋንኮ ጽሙቕ ገርሰት ፋንኮራዊ ዓሊ ግድር ባደሚት ከርከበትን ካብ ምህናፅ ናብ ሰፊሕ ልምዓታዊ ስራሕ ተሰጋጊሮም ይርከቡ ማዕረ ማዕሪኡ ድማ ማዕከን ፀዓት ናብ ኣግሮ ኢንዱስትሪ ዘሰጋግሩ ፋብሪካታት መኽዘን ዝሑል ዘመናዊ ቤት ዕዮ ጽርበት ሓፂንን ጋራጅ ማሽነሪታትን ተሳሊጦም ይርከቡ እዚ ብክልተ መንገዲ ከፋፊለ ክገልጾ ክፍትን እየ ሓደ እዚ ቅድሚ ኮርፖሬሽን ዘራእትን ጥሪትን ኤርትራ መቃሙ ብማእኸል ህዝባዊ ኣገልግሎት ቴክኒክ ዝካየድ ዝነበረ ንጥፈታት ካብ 2006 ይጅምር ኣብዚ ኣብ ዘዋጋሽ ባርካ ማለት 2004 ተባጋጊሱ ኣብተን ፕሮጀክትታት ብሰፊሑ ክነጥፍ ጀመረሉ 2006 እዚ እንታይ እዩ ኣብተን ዲጋታት ከም በዓል ገርሰት ፋንኮ ጽሙቕ ዝኣመሰለ ኣብኡ ዝግበር ዝነበረ ናይ ሞድላው ትሕቲ ቅርፂ ናይ ሕርሻ እንደገና ምትካል ፖምፓታት ምስራሕ ሪዘርቫየር ብዓብኡ እቲ ስርዓተ መስኖ ንምውዳድን ቱቦታት ንምዝርጋሕን ልዑል ንጥፈታት የካይድ ነይሩ ክሳብ ኣብቲ ሕርሻታት ምስቲ ሽዑ ዝነበረ ሳዋ ኣፊበል ኣግሮ ኢንዳስትሪ ብምትሕብባር ዝኸይድ ዝነበረ ስራሕ ኮይኑ ኣብዚ እቲ መሬት ቆጥቂጥካ ኣዳላዲልካ ጽርግያታት ቆራሪፅካ ማዕረ ማዕረናቱም እቲ ኣብ ዲጋ ስትከል ፖምፓታት ናይ ማይ ምስራሕ ናይ ሪዘርቫየራት ምስተን ካልኦት መንግስታዊ ትካላትን ሓታትን ሰርሐ ዝነበራ ምስኡ ብምስናይ ብሓባር ይሰርሕ ነይሩ
أبكلت كوابي باور ستيشن لنا سواء فانكو كركبت زي ناي فانكو سراحات نتسني التقاليلو كم من يمرت مسمر بوي تقايد بتأهدو كابت سني نزن حرشاتات قرست فيسكو ألوبو كله ني من حط له كأن فانكو زمركته فانكو مالتي هنا كركبت نحريناها كركبت نتحرشها مالتي مسديقات أساسر ديناماتات وانكال سراحات زتقالل كاو كساب معسكر سوان فورت سوان زبصح مسمرات علنا نبزينا خلنا تصنيحنا زي ودات مسمرات يمدلوا كله خاب عمنايتي كوربوريشن بوئي تسريحن تعميمون تزرقحي نزي المسل كله زعلهم والو مጨረሻ በጽሐ ማለት يكون حساب من هاتولو زناي فانكو بغرسات غيرو ني غولج كاو اصيلو محجر على مسئلهم دلو اغمنتو نزنا كاو دلو مول اندرغا بصحون كنو جيكا ناي محجر مالتي مطونو تختما ناي من هاتولو وسيدي ناي غولج بزا حساب هايكوتا يزرغح مالتي على تقمي ناي كولسو ويز مزحل مخزن نبلو كلنتن كقلت انصنعو فرياتات احملتي فرتات سغان وصي سغان عسان وصيت عسان كمون كال زخون عينت كم حبر كون خل كيميكال كون خل ناي مبلشاو بحري زلوو نحنا كنعقبو مس اندالي ويون اب حد اوان نستوسنه اغلغلوت راح كوعللنا زخل ግን ንብዝሒ ክንጥቀመሉ ምስ ንዳሊ ሞቲ ቀረባትና እና ሕጽረት ንዝህልዎ ኣብ ቀጻሊ እንዳኣከብና ኸይና ድሓር ኣኺልና ምስበልና ናብ ኣገልግሎት ከነውዕሎ ንእንዳሊ ነገራት ክንዕቀበሉ ወይውን ከይተበላሸወ ንስተወሰነ እዋናት ከነጽንሖ ምስ ንዳሊ ከምዚ ዓይነት ዓበይቲ መዕቀቢ መኽዘናት የለና ነዚ ንምግባር ከኣኒ መንግስቲ ኤርትራ ኣብ 2014 ነዚ ዓይነት ንሰለስቲአን ኮልሶራት ኮልሶር ኣለቡ ኮልሶር ባጽዕ ኮልሶር ዓድጉ ዓላድ ንምህናጽ ተወሲኑ ኣብ 2014 ወርሒ ሓምለ ከኣኒ ዳርጋ ተጀማሚሩ 2015 ከኣ ተዘዚሙ ናብ ስራሕ ድሉ ከም ዝኸውን ተገይሩ ማለት እዩ ኣብዚ ሰነዳዊ መደብ ብቅደም ተኸተልን ብዝርዝርን ቀርቡ እዮም እቲ ስራሕ ከኣ ኣድካሚ እዩ ደኺምና ወይ ናይ ንብልና ምክንያቱ ደኺምና ዘይመበሊና ከኣ ብንጥፈት ተሰሪሑ እቲ ዝሰርሐናዮ ስራሕ ንጡፍ እዩ ደኺምና ከይበልና ዓወት ስለ ዝረኣናዮ እቲ ብግብሪ ኣብዚ ከይወፃና ኸልና ብኣካል እቲ ክኸውን ደለዎ ስለ ዝረኣናዮ ብግብሪ ከዓ ደኺምና ወይ ናይ ንብልና እምበር ብቐትሪ ይኹን ፀሓይ ለይቲ ከይተረፈ ኣብዚ ሰሪሕና ማለት እዩ እቲ ስራሕ ዝሰርሖ ዝነበረ ከዓ ብዘይ ትኽኺትን ሓቦ ዘለዎ ኒሕ ዘለዎ ተበግሶ ዝነበሮ ስራሕ ኢና ንሰርሕ ነርና እቲ ዓወት ከዓ ርኢናዮ ብዙሕ ንሕና እዚ ማይ ዝተዓጊቱስ ሚእቲ ካብ ሚእቲ أو حسام النبابرونا زبلو كمان كبوم سميخ دلاينا ساعات ما يسعبنا ما يزخون عينات محرس كنعتون تخيلنا شجر زبهال عيك هلوانانيو كالي ناي مصاعي دلنا عبي بهالتيو بعد الكركبت كركبت سبع سلعة 210 كيلومتر تلقاه مدام له منقص بوتوبو قاتل كاب كركبتنا لاي بي هدي تبو اغان سرح دلو اذا ناي ميتال ابو خيدن دلو سقع ناي شوعات نت بحمشتي ناشتو بحمشتي سنتقى بعسر تخلتي لعلي شمونتي ابو تخيلنا له او غين لعلي كلن تنتباتاس كتكالي حجين اب تخبابي كلته 15 ب10 خلته برخ زلوا كلته حجي سرحون على وتم نيميتال ازي دبلك هذول ابلو كايب كلته جن لنا اب شو جديد كلته جني اب اتاي كلته اب هيمود قاب نيو اقمايت كا كلته إذا كان نعود أرجع نتكرر نتجوبات مينتنا كنجوبرو سلازلنا نتعدي قدنينا من قدهم جوبرلو نمنتاي نتنحنا نديبو كل هذه كتل موسيقى ميتالي تشكر جوبر إخا كله سلة جوبرو
ፅርግያ ክህልዎ ኣለዎ ግድን ኣብ ዝኣተና ዓዲ ፅርግያ ኣለና ማለት እዩ እዚ ብኡ ኮይኑ ኣብ ርሑቕ ገጠራት ስካዕተን ጫፍ 120 ኪሎ ሜትር ክንበፅሕ ኢና ብኡ እዞም ኩለን ልዕሊ 8 ኣጋንእ ኣብቲ ከባቢ ክንገብር ኢና ማለት እዩ ተገይረና ኣለዋ ክንቅፅል ኢና ማለት እዩ